Aber حقن كربان بمخان مسانا زلخم كبراتن كبرانن سلام كمي تخونو نلومي عسران حامشتن قنبات كلتشن عصر شمانتن آمت مرز زوار النام عبالتات إنهم فلما كندقان نتبتات حوحات مسا منقس فيدرال نسلام نمدر دار كل جيزي بري كفتي إلوم أبز فرسو علي إن عزم كجن آينة برنيلوم سراوي تግራይ ላዕላውነትን ተመዛበልትን ትግራይ ንምምላስ ድልው ምዃኑ ጀነራል ወልደ ጀርግስ ተኽላይ ሸሪፍ አረጋጊጹም አፋር ንዝርከብ ኃይሊ ጻውዒት ዘቕረበቲ ጀነራል ጻውዒት ተሓሲሙ ዝኾነ ዓይነት ትንኮያን ተካይድ ግና ኣብ ዝኣተዋ ጉድጓድ ኣቲና ክነጥፎ ኢና ክብል ተሓንዩ ብዛዕባ ጽምዶ ሓድሽ ዜና ተሰሚዑሎም ጽምዶ ዓለም ለኻዊ ኣፍልጦ ንኽረክብ ናብ ዓለም ለኸን ኣህጉራውን ውዳበታት ከም ዝተልኣኸ ተሓቢሮሎም مرز آخت كايد وتبهايل ناينا بمبال غوسغواس كايد زحاجة ورار حيل معراب تجراي أنصار سرعة بلسجنا خنك أساس كم زخيل أنفيتون كم كل تشن عصر سلستن عام تمرت ورار تجراي جميرون معراب تجراي بحيل حيزو نهزب تجراي زتنتن نخم مزابل زجبرن جبرن يا حيل محرم كان دقاف سرعة بلسجنا بمخان كنك أساس مسؤول يذكرم فانو حوحات سراويت حرنت أورومان حاويسو بدمر شوعات بوليتيكاون عدكاون ودابتات حبراو بوليتيكاون وتهدراون بيت مخرن متياشي شباشو خمزلو تحبيرون مسرات آخبات بيت مخري أب كربا أوان كيكايد ما تسبيت تغير للم كبرات خطاتلتنا مسانان تساني خوم نايزيومن كالوتن زرزر حبريتاتات كنسمعكم ينام سناي جيزيم حوحات مسا منقس فيدرال نسلام نمدر دار كل جزية بري كفتئيلهم أبز فرسو علينا عزم كجن آينة برن كبل جاليسهم سوعة ميتاو بحوحات أبز تتحازب بيت مغرب هراو كلاو منقس تقراي تمالي شموات حالفتي أبيات عيو أبز تدق الأوان كابز تلعالو حتتات حادة بوعلي بريتريا مسرت كتدرادر ديخم زبل نيرم مكتل بريزيدنتن حلافي بيرو فتحن كوينة مستشومو آيتا آمان إلى سفام نتي حتون تملسو وعلي بريتريا هلونا حزبنا خنا حصل بمحساب استفرم ولا كوان تنورم بسنكي صار سلام أكايدا منقس فيدرال اتيوعلي كفرس كيلي لهم سممع بريتريا أبز فرسل لخونتات كوينا نتي سممع تراحنات غسكان النقزم كان مقصال قبو خمزة يكون زحابورو أي تاماني ألم أزي مالت جنان سلام نخنبل مسا منقس فيدرال دردر أين جبرن مالت أي كونن كبلو تسميعهم سممع بريتوريا هلونا نادحنا نتناخنا الرقاقز اللوز حسبنا سممع بسنكي أنكوز أكايدا صار سلام أكايدا منقس إثيوبيا بتزدلنا يوم من قد خيدي كعلن سلزي سمم بريتوريا نابل نافزي النجار كوينا هنكسلين خلنا زي مالت جن ناي سلام دردر سمم ندحر حس تعاسي مالت يكونن لزي عين الدرادر ندينا دحر حزز تبعله بوجن منقس تجراي بوجن حزب تجراي كل جزء نسلام دردرن برنا خففتيو كل جزء نسلامن دردرن برنا كفتي إزبول مكتل بريزيدنت تجراي آيت آمان إلى سفام ربح حزبين محلا وأتي زنبر بيت مخري داغماين متياش حوحات وصل سقم تحقا ومخانورهم حوحات وعلي بريتوريا بمنقس فيدرال كمز فرسا بعلم أواجز فلاتيم كاب ود حورات منقسات كساب حورات أوروبا كاب حورات أفريكا كساب إيجارز تعذبون علم لخافلو طول زرخبان وعلي بريتوريا أفريسو ويلو مسز خاسس كايا أكال بيناي مسرح خت الدرادر تخل زبل حطم نحوحات زل على الكوينو سرعات بلصقنا جنا دليت مدردار كم زيولو بتداغاغامي አረጋጊጽዩን هزين ጉጅለሎ ሕብረት አፍሪካ ተዓዛቢ መረጽ አመሪሖም ናብ ኢትዮጵያ ዝመጹ ነበር ፕሬዝዳንት ኬንያ ኡሁሩ ኬንያታ ሓደ እዋን ንኽልቲኦም ሓይልታት ንምድርዳር ሕብረት አፍሪካ ንኽእከብ ተደጋጋሚ ጻዕር ጌርና አብይ አሕመድ ፍቃደኛ ኣይኮነን መዋሎም ይዝከር ካልኦት ኣብ አዲስ አበባ ዝርከቡ ዲፕሎማስያታትን አምባሳደራትን ውን በተመሳሳሊ ብዙሕ ጽዒሮም ከም ዘይሰመረሎም ክግለጽ ጸኒሑ እዩ سراويت تجراي لعلاونتن تمزابلتن تجراي نمبلاس دلو مخانو جنرال وولد جرجس تخلاي شريفو عرقاقيسون عفار نزركب حيل صاوعي زغربتي جنرال صاوعي تحاسيمو زغونا عينتن كويان تكايدوغنا أبزاعتوا قدقوار آتينا خنطفوينا خبل تحانيم أمرارحان أبالاتن سراويت تجراي زخونو أمرارحا أرمي سلسان سلستن ويدما تورواري سلطنا معوي عقمي وسيدم أبزازم لأوان وانا أزازي أرمي سلسان سلستن جنرال وولد جرجس تخلاي شريفو حزب تجراي كنبريو أزين قبرو زلنا
ስልጠና ድማ ላዕላውነትና ንምኽባርን ዝተመዛበለ ህዝብና ንምምላስን ኢሉ ኣብዚ ሕዚ እዋን ኣብ ኬንዳ ዝነብር ዘሎ ብሚልዮን ዝቑጸር ህዝቢ ብጥሜት ይረግፍ ከም ዘሎ ዝሓበረ ጀነራል ሸሪፎም እቲ ኣብ ትሕቲ ወረርቲ ዝርከብ ህዝቢ እውን በብግዚኡ ይቐትልዎን ይጨውይዎን ከም ዘሎ ሓቢሩ ነቲ ዓፋር ዘሎ ንባዕሉ ሓይሊ ሰላም ኢሉ ዝፅውዕ ዕጡቕ ናብ ዓዱ ንኽምለስ ፃውዒት ዘቕረበ ሸሪፎም ኣብ ዓፋር ዘለኹም ዓድኹም ተመለሱ ኣይፋሊልኩም ሓንቲ ድምፂ ክላሽ ተተኪስኩም ግን ኣብ ዝኣትኹምዋ ጉድጓድ ኣቲና ክነጥፍአኩም ኢና ክብል ኣጠንቂቑም ዞም በረኻ ዓፋር ዘሎ ተደናጊሩ ዝኣተወ ይመለስ ናብ ቦቱ ትግራዋይ ይመለስ ሓደ ይኩን ሓደ ዘይምዃኖም እውን ተረዲኡ ካብ ሎሙዓንቲ ጀሚሮም ግን ከም ሰራዊት ትግራይ እውን ከም ሃሩም 33 እውን እንታይ ጀሚሮም ሓንቲ ናይ ክላስ ድምፂ ካብ ድሕረ ጀብ ዘለዋ በዓቲ ሲልተወ ገለ ሲኣቱ ካብ ዘለዋ ጉድጓድ ወፂና ክነጥፎም ካብ ሬጅመንት ኣመራርሓ ንላዕሊ ንዝሓለፉ ተኸታተልቲ 3 ሰሙናት ክወሃብ ዝፀንሐ ስልጠና ማዕበይ ዓቕሚ 23 ጉንበት 2018 ዓ.ም ዝተዛዘመ እንትትከውን እቲ ስልጠና ዝተወረረ ላዕላዊ መሬት ትግራይን ተመዛዊሉ ይጸንሕ ዘሎ ህዝብን ናብ ቦትኡ ንምምላስን ኣብ ትሕቲ ወረርቲ ኮይኑ ይጸንሕ ዘሎ ህዝቢ ሓራ ንምውፃን ዓሊሙ ድልውነት ንምርጋፅ ዝተዋሃበ ከም ዝኾነ ኣብቲ እዋን ተሓቢሩ ቴክኒካዊ ወታደራዊ ሳይንስን ጥበብን ሓዊሱ ብዛዕባ ትግራዋይነትን ትግራይን ብዛዕባ ውሽጣዊ ኩነታት ከባብን ዓለምን ዝምልከቱ ፖለቲካዊ ህንፀት ዘጠቓለለ ከም ዝነበረ እውን ተሓቢሩ ብዛዕባ ጽምዶ ሓድሽ ዜና ተሰሚዑ ኣሎ ጽምዶ ዓለም ለኻዊ ኣፍልጦ ንኽረክብ ናብ ዓለም ለኸን ኣህጉራዊ ውዳበታት ሰነድ ከም ዝተለኣኸ ተሓቢሩ ጽምዶ ሰላም ኣህጉራዊ ኣፍልጦ ንኽረክብ ጻዕርታት እናተገበረ ከም ፀንሐ ዝሓበሩ ንጽምዶ ዘበገሱ ኣካላት ናይዚ ሓደ ኣካል ዝኾነ ድማ ሕዚ ሰነድ ሓበሬታ ብወግዒ ናብ ዓለም ለኻውን ኣህጉራውን ትካላት ከም ዝተለኣኸ ዕላው ገይሮም ብመሰረት እዚ ድማ ኣብ ኣዲስ ኣበባ ናብ ዝርከብ ሕብረት ኣፍሪካ ኣብ ብራስለስ ናብ ዝርከብ ሕብረት ኣውሮፓን ኣብ ኒውዮርክ ናብ ዝርከብ ውድብ ሕቡራት መንግስታትን እንታይነትን ዕላማን ዝገልጽ ሰነድ ከም ዝተለኣኸ ተፈሊጦሎም እዚ ድማ ኣብ ቀርኒ ኣፍሪካ ንዘተ ዕርቅን ዞባዊ ምርጋዕን ዝወፊ መሰረታዊ ተበግሶ ሰላም ንምብጋስ ካሊእ ኣገዳሲ ስጉምቲ ተገይሩ ተወሲዶሎም ፈለማ ኣብ መንጎ ህዝብታት ትግራይን ኤርትራን ዝተጀመረ ጽምዶ ቀስ ብቐስ ሕዚ ንህዝብታት ዓፋር ኣምሓራን ሱዳንን ዝሓቆፈ ኮይኑ ናብ ወተሃደራዊ መራሕቲ ከም ዝተሰጋገረ እውን እናተገለጸ ይርከብ ኣብቲ ዝሓለፈ ሰሙን ኣብ ከባቢ ዛላምበሳ ኣመራርሓ ሰራዊት ትግራይን ኤርትራን ተራኺቦም ኣብ ሕውነታዊ ርክብ ከም ዝዘተዩ ተገሊጹ እዩ በዚ እውን ብኣክቲቪስታት ተጀመረ ርክብ ጽምዶ ናብ ወተሃደራዊ ኣመራርሓ ዓብዩ ብምባል ነቲ ጽምዶ ዝቃወሙ ሓይልታት ክቀባበልዎ ምቕናዮም ይዝከር እቲ ኣብ መንጎ ጎራብቲ ህዝብታት ሰላማዊ ርክብ ንምፍጣር ተባሂሉ ዝተጀመረ ጽምዶም ዋላ እኳ መንግስቲ ኤርትራ ብወግዒ ከም ዝድግፎ እንተዘይገለጸ ህወሓት ግና ተጠናኺሩን ክቐጽልን ሓገዙ ከም ዝገብርን ክገልጽ ጸኒሑ እዩ ኣብ መበል 35 በዓል ነጻነት ኤርትራ እውን ናይ እንኳዕ ጽሑኩም መልእኽቲ ብምልኣኽ ህዝቢ ኤርትራ ነቲ ርክብ ኣብ ምጥንኻር እጃሙ ንክጻወት ምጽውዑ ዝፍለጥ እዩ ተመዛበልቲ ወረዳ ጸለምቲ ንዳግማይ ምምዝባል ተቃሊዖም ኣብ ጽንተት ከም ዘለዉ ገሊጾም ኣብ ከተማ እንዳባጉና ዝርከቡ ተመዛበልቲ ወረዳ ጸለምቲ ብውዕል ሰላም ፕሪቶሪያ መሰረት ናብ መረቦቶም ተመሊሶም ከም ዝነበሩ ብምግላጽ ሕዚ ግን ዳግማይ ተጨፍጭፎም ከም ዝተመዛወሉ ገሊጾም እቶም ተመዛበልቲ ብዙሕ ግፍዒ በጽሒና ምእሳር መቅተልትን መጮይትን ገጢሙና ካብ መረበትና ዳግም ተፈናቂልና ተበቲና ኣብ ሓደጋ ጽንተት ኣለና ይብሉን ሕዚ ንተመዛበልቲ ምዕራብ ትግራይ ውሕስና ኣብ ዘይብሉ ተመለሱ ዝበሃል ካብዚ ዝበኣሰ ግፍዒ ንኽፍጸም منبر نملاس أيكون دمايلهم الجو منجست تجري مملاس وحدنا تأميرنا تودينا متقاليسنا نام مربتنا خن ملاس زحج زبالو تم زاولتين منجستي مسمول أحسن أم نام مربتهم كملسهم دماس أو يتقريبهم أتحباري محبرة وجداي كتما مايس أوري ما مهر جوش دسالين كوردات سلم تحويسهم كبسلست وردات راح العلي إسران حدا شي حزب دحرو علي بريتريات داقم كم استمزاول أرجاجيسهم استمزاول حزب تملاس مسمول أحسن دحنة كخون كم زجب أون حبيرهم أتي تمزاولي مسألة لقانا زبول عزي ولفقادو قدنان كالوت بوتاتات تبتينو خمزولو دما ناتقلس إركاب مرز تكايدو تباهيلنا إنا بمبال غواس كايد زحاقي ورار حيل معراب تقراي أنصار سرعة برسقنا خنكس أسكام زخيل أنفيتم كاب كلتاشن 13 عامة مرات ورار تقراي جميرون معراب تقراي بحيل حيزون هزب تقراي زتسنة نخم مزاول زقبران قبنن حيلم حرام كاند دقا في سرعة برسقنا بمخان كنكس أصنيحيوم نهزب تقراي أصنيتون أصريون السنة هزبي ويدما ديموغرافي لويتو مرز هزب وستان نمكار كنكس أصنحتي ورار حيلي كام منكس فيدرال نهزب تقراي زمد بجت منتيلو نبع
ንኽገብሮውን ተንቀሳቒሱ እዩ በዚ እውን መንግስቲ ፌደራል በጀት ክምድበሉ ከም ዝተስማዕምዐ ዕላው ምግባሩ ይዝከር ቀዳማይ ሚኒስትር አብይ አሕመድ እውን ዝሓለፉ 6 ዓመታት ካብ ትግራይ ወጻኢ ዘሎ ወልቃይት ክሳብ ሕዚ በጀት መዲብና ኣሎ ኣይንፈልጥን እዚ ጌጋይ ብምባል ካብ ገዲም በጀት ክንምድበሉ ኢና ዛ ዓይነት መልእኽቲ ምሕላፎም ዝፍለጥ እዩ ካብዚ እዋን ጀሚሩ እቲ ንምዕራብ ትግራይ ግቢት ዝርከብ ሓይሊ ኣብ ምዕራብ ትግራይ መረፃ ከም ዝካየድ ኩጉስጉስን ምልክት መረፃ ብልጽግና ሒዙ ከላዓልን ሓጊ እዩ ናይዚ መበገሲ ድማ ቤት ምክሪ ፌደሬሽን ወሲንዎ ዝተባሃለ ኣብ ምዕራብን ደቡብን ትግራይ ዝርከባ 5 ክልላት መረፃ ካብ ትግራይን ኣምሓራን ወፃኢ ኮይነን ንባይተ ወከልቲ ህዝቢ ብቐጥታ ክመርፃ ኣለዎን ኢሉ ብመሰረት ዘሕለፈ ውሳነ ቦርድ መረፃ ነቲ መደብ ኣብ ኣደባባይ ዕላው ምግባር ስዒቡ እዩ እቲ ቦርድ መረፃ ዘውፅኦ ካብ ኣሰራርሓ ሕገ መንግስቲ ወፃኢ ዝኾነ ውሳነ ስዒቡ ኣብ መላእ ዓለም ዝርከብ ትግራዋይ ብሓደ ድምፂ ዝተቃወመ እንትትከውን ብኣፈ ጉባኤ ቤት ምክሪ ፌደሬሽን በይናዊ ውሳነ ዝተወሰነ እዩ ብምባል ተሸፋፊኑ ንኽሓልፍ ተገይሩ እዩ እንተኾነ ቦርድ መረፃ ነቲ ዘውፅኦ ትልሚ ዘፍርስ ወግዓዊ መግለፂ ከይውፅእ ስቑኢሉ ጸኒሑ ብእኒ ኮሎኔል ደመቀ ዘውዱ ዝምራሕ ወራሪ ሓይሊ ድማ ውሽጢ ንሰርሕ ኣለና ኢና እናበለ ጎስጓስ መረፃ ከካይድ ፀንሐ እንትትከውን እንተኾነ ቦርድ መረፃ ምዝገባ መረፅቲ ከካየደ ተሪፉ እዩ በዚ ቅርታ ዝተሰምዖ ብእኒ ኮሎኔል ደመቀ ዝምራሕ ሓይሊ ሕዚ 5 ዓመታት ሙሉእ ንብልጽግና ክድግፍ ከሪመስ ናብ ዝብል ጣዕሳ ምእታው ተፈሊጦሎም በዚ እውን ቅርታ ዝፈጠረ ሓይሊ ኣንጻር ስርዓት ብልጽግና ክንቀሳቀስ ከም ዝኽእል ሸሊኾም ዝወፁ ሓበሬታታት የመልክቱ እቲ ወያነ መፀት እናበለ ወግሐ ፀብሐ ዝብህርር ሓይሊ ንብህራርኡ መኸታ ዝኾኖ ምስ ሓይሊ ፌደራል ተጸጊዑ ዝርከብ ኮይኑ በጀት ስለ ዘይተዋሃቦን መረፃ አካይዱ ምዕራብ ትግራይ ብሽም መረፃ ሕጋውነት ኣላዊሱ ካብ ትግራይ መሊኡ ንምውሳድ ዝነበሮ ባህጊ ስለ ዘይሰመረሉ ሕዚ ዳስ ተኸይሉ ከም ዝርከብ ይግለጸሎም ፋኖ ህወሓት ሰራዊት ሓርነት ኦሮሞን ሓዊሱ ብድምር 7 ፖለቲካውን ዕጥቃውን ውዳበታት ሓበራዊ ፖለቲካውን ወተሃደራውን ቤት ምክሪ ንምጥያስ ይሸባሸው ከም ዘለዉ ተሓቢሩ መስራተ ኣኺባት ቤት ምክሪ ኣብ ቀረባ እዋን ክካየድ ከም ዝኽእል ድማ ትፅቢት ተገይሮሎም ህወሓት ፋኖ ሰራዊት ነጻነት ኦሮሞን ካልኦት 4 ፖለቲካውን ዕጥቃውን ውዳበታት ሓበራዊ ቤት ምክሪ ብምጥያስ ንስርዓት ብልጽግና ንምእላይ ምንቅስቃስ ምጅማሮም ዝወፁ ሓበሬታታት ኣመልኪቶም ዝወፁ ሓበሬታታት ከም ዘመልክትዎ ኣብ ኢትዮጵያ ዝርከቡ ንስርዓት ብልጽግና ዝቃለሱ ዘለዎ ሓይልታት ካብ ብተናፀል ሓበራዊ ጥምረት ፈጢሮም ንምቅላስ ወሲኖም ኣለዉ ካብ ህወሓት ፋኖን ሰራዊት ነጻነት ኦሮሞን ብተወሳኺ ግንባር ሓርነት ኦጋዴን ካብ ጋምቤላን ቤንሻንጉል ጉሙዝን ዓፋርን ከም ዝርከብዎም እቲ ሓበሬታ ይሕብር እቶም ሓይልታት ቅድም ክብል ጀሚሩ ምትሕባራት እኳ እንተነበሮም ብሰነድ ዝተደገፈ ከም ዘይነበረ ዘመላኸተ እቲ ሓበሬታ ሕዚ ግና ብሰነድ ቃል ኪዳን ዝተደገፈ ጥምረት ብምፍጣር ንምቅላስ ወሲኖም ተባሂሉ ኣብ ዝሓለፈ ህወሓት ፋኖ ሰራዊት ሓርነት ኦሮሞ ሻዕብያን ሱዳንን ኣብ ፖርት ሱዳን ሓዊሮም ንምቅላስ ተማይጦም ተባሂሉ ምንባሩ ይዝከር ሱዳንን ሻዕብያን ኣብቲ ናይ ሕዚ ምጥያሽ ቤት ምክሪ ከም ዘለዎ ዘይጠቐሰቲ ሓበሬታ ምናልባት ብዕጥቃዊ ቃልሲ ንስርዓት ብልጽግና ንምቅላስ ዝወሰኑ ናይ ውሽጢ ሓይልታት ጥራሕ ዝሓቆፈ ክኸውን ከም ዝኽእል ተገሚቶሎም እዚ ሓበራዊ ጥምረት ስርዓታዊ ለውጢ ኣብ ምምፃእ እንታይ ዓይነት ግደ ይህልዎ ይኸውን ግዜ ዝምልሶ ጉዳይ እዩ ክቡራት ተኸታተልትና ነዚ ዕለት ዝሓዝናዮም ሓበሬታታት ነዚኦም ይመስሉ ነይሮም ንቻናልና ላይክ ሼርን ሳብስክራይብ እናገበርኩም ስለትከታተሉና ብምስጋን ኣብዚ ክንፍለየኩም ሰላም ድሓን ኩኑ